سمعنيو تناي لبي حساب ازيو كله يسمعنيو ايرحقن كباي مسايو زلو صوتا ولا يبزح نحوتو يمسي سلام نزا فيديو تريو كورات حواتي كمي اللهم دحنا ديكم أنا سلام يسنا يكزابير مسكن كوريس فحل مدهني ألم ببزل هو محرتنا إكزابير أما رادنا نايدنقل مريم مساخاتهم يخون كمي اللهم لما عنتي أدنا قدستي دنقل مريم ورحاوي بعلى أيو أنقع وصحكم صلتا بركتا أما رادنتا أي فلينا مش كلنا يحدر نعدنا سلام نهزنا فقر سلام تلأخلنا دنقل مريم إنا لما عنتي حيزالكم زمز أخو ناي عدنا قدستي دنقل مريم كنديسم كم زلوا حاورنا نسمع مالتيو كلاتنا كنديسم كم زلوا بزحات أين فلقي إنا حاورنا نخن مهار حاورنا نخن فلق حاوركم نصنحو مالتيو سأليته مهرت دنجل أما برهان أوراريته معات بسراته جبريل ملآك نزهته نزهان هاجر إكزابهير قدسته قدسان مهدر سلام معارجه هيوت مهدر سبهات مهدر تسبقتي بيت هايمانوت بيتقتي حريتي كبرتي رهرهتي ودستي عدو سماعتات حفتي ملأختي تنبيتو من نبيات موغوسو من هاوريات إما برهان رهرهته لنا إما أملاخ اصاباطو زسينا تسفهو لأدام لوهاتو نعبيل ቸርነቱ ንሴት ደግነቱ ንሄኖክ ምውፃእ ፀሓይ ታቦት ዘዶር እግዝእትነ ማርያም በራችተ ቅዱስ ኤፍሬም ምልእተ ውዳሴ ብሩክት እም አንስት ናይ ሓጎስ መራኸቢት ምዕራገ ጸሎት ቀዋሚቱ ለአዳም ጽርሃ ንጽህቲ ማህደረ መለኮት ሓፍቱ ንሙሴ ግራቱ ንአብርሃም ወለቶ ንዳዊት እሙ ንአማኑኤል ናይ ሰናይ አደ እምነ ጽዮን መዝገበ ብርሃን ጽጌ ሃይማኖት ደብተራ ፍጽምት ማርያም ቅድስት አክሊለ ንጹሃን ብርሃነ ቅዱሳን ወለተ ሐና ወኢያቄም መድኃኒተ ይእቲ ሃመን ማለተ ገነት ሙዳየ መና ርግበ ጻዕዳ ሃመልመላዊት መንፈሳዊት ሃገር ሃመረ ኖህ ምርቃቱ ለሴም ትዕድልቱ ንሴም ናይ አብርሃም ዘመድ ሶልያና አድኡ ንፀሃየ ጽድቅ ምስራቅ ምስራቃት በትረ አሮን ዘገነተ ኮል ሽቱ ሊስዓቅ ዘያዕቆብ መሳልል አርጋኢቱ ለዮሴፍ ቤዛዊት ዓለም ሰርዌ እሰይ ወለተ ዳዊት ጽላቶ ሙሴ ጸናጥሉ ለአሎን ካህን ሓወልተ ስምዖን ናይ ጌደወን ጸምሪ ሽቱ ሳሙኤል ናይ አሚናዳብ ሰረገላ ናይ ዳዊት መሰንቆ ናይ ሰሎሞን ቀለበት ናይ ኤልያስ መሶበ ወርቅ ናይ ኤልሳዕ ምልክቱ ናይ ኤልያስ ትንቢቱ ናይ ሕዝቅኤል አድራሻ እፀ ሕይወት ናይ ሚክያስ አድራሻ ፈዋሲቱ ለናሆም ተስምዕቱ ንኤልያስ
ወለተ ጽዮን ንጽህቲ ጸምሪ ደብተራ ዘትእይንት ሃገረ ክርስቶስ ኪዳነ ምህረት በኣታ ማርያም መሰረተ ህይወት ናይ ሕዙናት መጽናዕኒዒት ናይ ኩላትና ኣዶ አንቀጸ አድህኖ መዓዛ ዕረፍት ተመስገን አምላኺ ናይ ኣደና እመብርሃን ወላዲት ኣምላኽ 120 ኣስማታ እዚኣቶም ይመስሉ ነይሮም። አብዛኛው ኩለና ኣይንፈልጦምን ብርግጽ ኣነ ፈልጦም ነይረ እግዚአብሔር ይመስገን። ኣብ ስደት ግን ኩሎም ፈሊጠዮም ክብሪ ይስፋሕ ለመድኃኔዓለም ኩሉ ሰብ ድማ ንኽፈልጦ እስካትኩም ላብ ኩሉ ክባጻሕ ሸር ግበርዎ ማለት እዩ። ሓቢርኩምኒ ስለ ዝጸናሕኩም የቐኒየለይ። ካብኡ ድማ ሓንቲ መዝሙር ድማ ናይ ድንግል ማርያም ክዝመር እየ። በስም ስላሴ ስልጣን አሚነ ብድንግል ማርያም ተማህፀነ ክዝመር እየ። ሓቢርና ንዘምር። ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጐስ ልበይ ከመስግና ክዝምረላየ ጽባሕ ከሎ ገና ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጐስ ልበይ ከመስግና ክዝምረላየ ጽባሕ ከሎ ገና ሓይሊ ልዑል ኣምላኽ ዘጽለለም ልዕሊኣ ቅድስት ድንግል እያ ርሩዝ ባህሪኣ ከዋኽብቲ ሰማይ ኩሉ ቃል ምስጋና ነፍሰይ ከይትትግዝ እትብሎ ስኢና ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጐስ ልበይ ከመስግና ክዝምረላየ ጽባሕ ከሎ ገና ኣትነ ኣዕዋፍ ሰማይ ዘይማለይ ዜማ ዘመነይ ከሕልፎ እንዳወደስኩ ስባ ካብ ስግኣ ስጋ ካብ ነፍሳ እውን ነፍሲ ዝወሰደ ኣምላክ ኮይንና ይፈውሲ ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጐስ ልበይ ከመስግና ክዝምረላየ ጽባሕ ከሎ ገና ማዕበል ባሕሪ ሃርሃር ከም ግብፂ በገና መጺአ ናብ ቤተይ ብተምሳል ደመና ንፋሳት ዛ ምድሪ ንፍሕለይ እምብልታ ክውድስ ንማርያም ኣሰነ ዕልልታ ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጐስ ልበይ ከመስግና ክዝምረላየ ጽባሕ ከሎ ገና ድሕነት ወደ ኣዳም ባህትኡ መንፈሱ መሳልል ሕይወት እያ ኣምላኽ ዝቐደሳ ኣግራብ ስየ ጽሕዲ ሓዙለይ ጸናጽል ሕያው ፍቕሪ ኣለኒ ዝብርክት ንድንግል ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጐስ ልበይ ከመስግና ክዝምረላየ ጽባሕ ከሎ ገና
ንድንግል ክውድስ ስማ ደጋጊመ ብዘመናት ፍጹም ዘይውሰን ብዕድመ ደጋጊመ ሕጉስ ልበይ ከመስግና ክዝምረላየ ጽባሕ ከሎ ገና። ስለ መዝሙሩ ስም አምላኽና ዝተኸበረ ዝተመስገነ ይኹን። ዘውደቅዎ ዘንጠፍዎ ብቅዱሳን መላእኽቲ ይተኣረመለይ ፈሊጠለይ ኮነ ኣሕዋተይ ባዕረይ ናይ ድንግል ማርያም በረከት ንክሓድረና ኢለ እየ። ካብኡለ መዝሙር ከዓ ተጋጌት ኮይነ ኣርሙኒ ሰዓለ ስለዝሓዘኒ እዩና ይቐኒየሊ ሓቢርኩም ንስ ስለዝፀናሕኩም ሰምዓኒዩ ትናይ ልበይ ሓሳብ እዚ እዩ ክብሎ ይሰምዓኒዩ ኣይረሕቕን ካባይ ምሳይ እዩ ዘሎ ስቕታ ዋላ የብዝሕ ንሕቶ ይመሲ